hizbin ab hizbi nay hizbi bizbi dildil kanna tarikh nay nishto abi erisat erisat dimtsu wutsu at dimtsu ubusa አብ ርሑቕን ኣብ ቀረባን ኮንኩም ብዝተፈላለየ መገዲ መደባትና ኣብ ምክትታል እትርከቡ ካብዚ ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮና ሰላምታና ንቕርበልኩም። ሎሚ 5/11/2019 ንቕትለት ሓደ ኤርትራዊ ስደተኛ ኣብ ጀርመን ኣመልኪትና ሓደ ሓበሬታ ሒዝና መፂና ኣሎና። ክሳብ ፍፃመ መደብና ምሳና ክትፀንሑ ምዃንኩም እምንተና እዩ። ነዚ መደብ ኣዳልየ ዘቕርበልኩም ዘከርያስ ክብሪ ኣብየ ድሕሪ ዝሓፃር መሰጋገሪት ሙዚቃ ክሳብ ዝምለሰኩም አይትፈለዩኒ። አብ ሆፕሽቴተን ጀርመን ሓደ ወዲ 26 ዓመት ኤርትራዊ ስደተኛ ናብ ቱስ ሆፕሽቴተን ዝበሃል ናይ ስፖርት ማእከል ከኣቱ ድሕሪ ምፍታኑ ስለዘይ ከኣለ ግን ብፋስ ገይሩ ማዕጾ ክሰብር ጀመረ እሞ ናይቲ ስፖርት ማእከል ኣባል ዝኾነ ሰብ ከዘራርቦ ይቐርቦ። እቲ ፋስ ተዓጢቑ ዝመፀ ኤርትራዊ ግን ነቲ ሰላማዊ ሰብኣይ ብዝሓዞ ፋስ ስለዘፈራርሖ እቲ ሰብኣይ ናብ መኪኑ ኣሃደመ። እቲ ስደተኛ ፋስ ሒዙ ደድሕርቲ ሰብኣይ እኳ እንተሰዓበ ከርክቦ ግን ኣይከኣለን። ነታ መኪንኡ ግን ጉድኣት ኣብፂሑላ እዩ። ብድሕሪ እዚ ካብቲ ቦታ ብቕልጡፍ ሃዲሙ ናብ ሓደ ናይ ቴኒስ መፃወቲ ሜዳ ከደ። ፖሊስ ጀርመን ከዓ ነቲ ኤርትራዊ ስደተኛ ደልዮም ድሕሪ ምርካቦም ኣብ ግንባሩ ተኪሶም ቀቲሎም ኣለዉ። ዓቃቢ ሕጊ ከተማ ክሮይስናኽ እቲ ብጥይት ዝተቐትለ ስደተኛ ወዲ 26 ዓመት ኮይኑ ካብ ኤርትራ ከም ዝመፀ ዕላዊ መግለፂ ኣውፂኡ ኣሎ። እቲ ስደተኛ ኣብ ጀርመን ፖለቲካዊ ዕቕባ ተዋሂብዎ ክቕመጥ ዝፀንሐ ኮይኑ ዝሓለፈ ቀዳሚው ብናይ ፖሊስ ጥይት ተቐቲሉ። እቲ ስደተኛ ጠባዩ ቁጡዕ መዕገርገሪ ወይ ኣግረሲቭ ከም ዝነበረ ፖሊስ ገሊፆም ኣለዉ። ዓቃቢ ሕጊ ከተማ ባድ ክሮይስናኽ ትማል ሶኒ ቀትሪ ፖሊስ ጀርመን ነቲ ፋስ ዝሓዘ ኤርትራዊ ስደተኛ ተኪሶም ኣብ ግንባሩ ከም ዝረኸብዎን ብኡ ንብኡ ከም ዝዓረፈን እውን ኣረጋጊፁ ኣሎ። ካብ ላዕለዋይ ዓቃቢ ሕጊ ዝኾነ ኣቶ ሚካኤል ብራንት ግን ብዛዕባ እቲ ኣቀታትላ ተወሳኺ መብርሀ ክህብ ፍቓደኛ ኣይኮነን። ሚኒስተር ውሽጣዊ ጉዳያት ኣቶ ለቨንስት እቲ ኩነታት ኣስጋኢ ብምንባሩ ፖሊስ ናይ ተኪስካ ምቕታል ስጉምቲ ከም ዝወሰዱ እኳ እንተሓበረ እቲ ጉዳይ ዓቃቢ ሕጊ ብደቂቕ ክምርምሮ ምዃኑ ሓቢሩ እዩ። እቲ ስደተኛ ኣብ ኢዱ ፋስ ሒዙ ብምንባሩ ንፖሊስ እውን ኣብ ሓደጋ ክእቱ ዝኽእል ኩነታት ከም ዝነበረ ግን ከይጠቐሰ ክሓልፍ ኣይደለየን። እቲ እተቐትለ ኤርትራዊ ኣብ ቢርከንፈል ዝበሃል ከተማ ክቕመጥ እኳ እንተፀንሐ ኣብታ ከተማ ግን ብወግዒ ኣይተመዝገበን ክብል ዓቃቢ ሕጊ ዘፍለጠ ክኸውን ከሎ ንሱ ነዚ ገበን ክፍፅም እንከሎ ናይ ስነ ልቦና ፀገም እዩ እምበሮ ወይ ብዕፀፋርስ ተደፋፊኡ እምበር ገና ዝተረጋገፀ ነገር የለን። ኣብ ዝሓለፈ ዓመት ዓመት 2018 ፖሊስ ጀርመን 11 ገበነኛታት ዝበሎም ተኪሱ ከም ዝቐተለን ኣብ ዓመት 2017 ከዓ ህይወት 14 ሰባት ብናይ ፖሊስ ጥይት ከም ዝሓለፈን SVR ዝተባህለት መደበር ቴሌቭዥን ጀርመን ገሊጻ። እዚ ስደተኛ ብቐዳም ድሕሪ ምቕታሉ ኣብቲ ኸባቢ ዝርከቡ ኤርትራውያን ድሃይ ክሓቲ እኳ እንተፈተኑ ክሳብ ሕጂ ግን ብዛዕባ ኩነታት ርእሱ ይኹን ኣቀታትልኡ ዝኾነ ይኹን ሓበሬታ ክረኽቡ ኣይከኣሉን ዘለዉ። ከም ዝፍለጥ ኣብ ጀርመን ናይ ዝኾነ ውልቀ ሰብ ሓበሬታ ዝኾነ ሰብ ሓቲቱ ክረክብ ብሕጊ ብፅኑዕ ዝተኸልከለ እዩ። ብዙሓት ካብ ጀርመን ወፃኢ ዝቕመጡ ኤርትራውያን መቕረቦም ኣብ ጀርመን ኣብ ቤት ማእሰርቲ ወይ ኣብ ፀገም ዝወደቖም ቤተሰብ ኣብቲ ዓዲ ንዝቕመጡ ፈለጥቶም ድሃይ መቕረቦም ክገብርሎም ይሓትዎም እኳ እንተኾኑ እቲ ጉዳይ ግን ቀሊል ኣብ ርእሲ ዘይምዃኑ ሕጊ ጀርመን እውን ኣይፈቅድን እዩ። ናይ ነብሲ ወከፍ ሰብ ምስጢር ብዘይ ናይቲ ውልቀ ሰብ ፍቓድ ንሳልሳይ ኣካል ኣሕሊፍካ ስለ ዘይወሃብ ከዓ ንጹር ሓበሬታ ምርካብ ኣፀጋሚ እዩ። እዚ ሕጂ ግዳይ ሞት ኮይኑ ዘሎ ኤርትራዊ ስደተኛ ብሓቂ ካብ ኤርትራ ዝመፀ ስደተኛ ምዃኑን ክብድ ዝበለ ናይ ወልፊ ፀገማት ከም ዝነበሮን መስትያት ቤትና ኣብ ከባቢኡ ንዝቕመጡ ብቐረባ ዝፈልጥዎ ኤርትራውያን ሓቲታ ኣረጋጊፃ ኣላ። ሬሳ እዚ ስደተኛ ከመይ ክኸውንን
ኣቀታተልኡ ከመይ ከም ዝነበረን ብሕጊ ዝከታዓሉ ክሳብ ዘይረኸበ ጉዳዩ ተቐቢሩ ከይተርፍ ናይ ብዙሓት ፍርሒ እዩ። ስለምንታይ ኣብ ኢዱ ፋስ ሒዙ ከም ዝወፀን ብምንታይ ምኽንያት ናብቲ ናይ ስፖርት ማእከል ከም ዝኸደን ፖሊስ ገና ስለ ዘይረጋገፀ ጠንቂ ናይ ዝኩሉ ነገር እንታይ ምዃኑ ክሳብ ዝፃረ ምናልባት ግዜ ክወስድ እዩ። ብሓፈሻ ግን ብረት ይኹን ከም ካራ መሳሊ በላሕቲ ነገራት ሒዝካ ንፖሊስ ዕጥቀይ ኣይወርድን እየ ብምባል ኣብ ምፍርራሕ እንተኣቲኻ ብሕጊ ተኪሶም ክቐትሉካ ዝኽእሉ እኳ እንትኾኑ ነዚ ኤርትራዊ ስደተኛ ግን ብቐሊሉ ካብ መዓንጥኡ ንታሕቲ ብምህራም ክሕዝዎ እናኽኣሉ ስለምንታይ ኣብ ግንባሩ ተኪሶም ከም ዝቐተልዎ ኣዘራራቢ ኮይኑኣሎ። ኣብ ጀርመን ብፍላይ ካብ 2014 ብብዝሒ ኤርትራውያን ክኣቱ ምስ ጀመሩ ገለ ኤርትራውያን ብፖሊስ ክቐተሉን ገለ ድማ ኣብ ክብድ ዝበለ ገበናት ሽሞም ክለዓል ፀኒሑ እዩ። ንኣብነት ቅድሚ ገለ 5 ዓመታት ኣቢሉ ሓደ ካልድ ዝተባሃለ ኤርትራዊ ብኻራ ተወጊኡ ድሕሪ መማቱ ኣብቲ እዋን እቲ ቕትለት ብዓሌታውያን ጀርመናውያን እተፈፂሙ ተባሂሉ ይንገር ስለ ዝነበረ ኣብ ጀርመን ከቢድ ቁጥዐ ኣለዓኢሉ ነይሩ። ኣብ ቀረባ እዋን እውን ሓደ ኤርትራዊ ኣብ ባቡር ብፖሊስ ጀርመን ብጥይት ቆሲሉ ሞይቱ እዩ። ብተወሳኺ ኣብ ጀርመን ቁፅሪ ብፀቕጠ ኣእምሮ ዝሰቐዩ ኤርትራውያን ስደተኛታት ካብ ግዜ ናብ ግዜ ዝውስኽ ዘሎ ፀገም ምዃኑ ይስተውዓል። ብዝሒ መስተን ሕልፍ ሕልፍ ኢልካ እውን ምጥቃም ዕፀፋርስ ነቲ ነገር የጋድዶ ከም ዘሎ እውን ብዙሓት ዝተማምዕሉ እዩ። ብዙሓት ስደተኛታት ግዳይ ምስ ማሽን ዝግበር ፀወታ ቁማር ቀስ ብቀስ ይኣትውዎ እሞ ሙሉእ ናይ ወርሒ ደመዞም ምስ ተበልዑ መኽፈል ገዛ ኽራይን ቀለብን ክሳብ ዝስእኑ ይሽገሩ። ህይወቶም ክትመሳቐል ትጅምር እሞ ናብ ተስፋ ምቑራፅ ይበፅሑ። ኣብ መወዳእታ ከዓ ናብ ፀቕጣ ኣእምሮ ይምዕብል። ኣብ ጀርመን ክቱር ናይ ቢሮክራሲ ኣሰራርሓ ስለ ዘሎ ንዝለኣኸልካ መንግስታውን ትካላውን ደብዳቤታት ኣብ ግዜኡን ኣብ ሰዓቱን ክትምልስ ዘይምኽኣል እውን ንህይወት ከቢድ ክኸውን ዝገብር ቀንዲ ንስደተኛታት ፈታኒ ኮይኑ ዘሎ ጉዳይ እዩ። ናይ ኤርትራን ጀርመንን ናይ ቋንቋ ባህልን ሜላ ኣነባብራን ፍልሊ ብቐሊሉ ክልመድ ስለ ዘይክእል ጭንቀት ከስዕብ ይኽእል እዩ። በዚ ምኽንያት ገለ ስደተኛታት ሕልፍ ሕልፍ ኢሎም ነፍሶም ከጥፍኡ እውን ይፍትኑ እዮም። ንኣብነት ኣብ ከተማ በርሊንን ከባቢኣን ኣብ ውሕድ ሳምንቲ ጥራሕ ከባቢ 4 ኤርትራውያን ስደተኛታት ነፍሶም ኣጥፊኦም ኣለው። ገለ ብማሕነቕቲ ገለ ድማ ኣብ ቀላይ ብምእታው ህይወቶም ብገዛ ኢዶም ከጥፍእዋ ዝተገደዱሉ ምኽንያት ብቐንዱ ፀቕጣ ኣእምሮ እዩ። ብፍላይ ኣብ እዋን ክራማት ጸልማት ኣብ ዝነውሓሉ ፀሓይ ኣብ ዘይትበርቀሉ ኣዋርሕ ንብዙሓት ካብ ኣፍሪቃ ዝመፁ ስደተኛታት ፀቕጣ ኣእምሮ ዝፈጥር ነገር እዩ። ካብዚ ኩሉ ዘይተደለየ ሕማቕ ስምዓት ንምድሓን ግን ካብ ፈለማ ብዛዕባ ህይወትካ ምሕሳብ ኣገዳሲ ኮይኑ ይረኣየና። ንነገራት ኣፅቢብካ ካብ ምርኣይ ኣክፊሕካ ምሕሳብ ንጥዕናኻ ዝፈታተን ከም ብዝሒ ኣልኮል ዘይምስታይ ቁጠባዊ ዓቕምኻ ፈሊጥካ ብሜላ ምንባር ንዘይትኽእሎ ነገር ክትገብር ዘይምጭናቕ ቋንቋ ምፅናዕ ነገራት ቀስ ኢሎም ክዕረዩ ምዃኖም ኣሚንካ ትዕግስቲ ምግባር ብፍላይ ካብ ዘይትፈልጦ ኣደንዛዚ ዕፀፋርሳት ምጥንቃቕ ብዝተኻእለካ ድሕሪ ስራሕካን ትምህርትኻን ግዜኻ ኣብ ዝምባለታትካ ማለት ኣብ ሙዚቃ ወይ ስፖርት መሳሊ ምሕላፍ ዘሕርቕ ኩነታት ምስ ዘጋጥም ብሰላማውን ብሕጋውን መንገዲ እምበር ብሓይሊ ክትፈትሖ ዘይምፍታን ዝመፀካ ደብዳቤታት ብዝግባእ ተረዲእካ ኣብ እዋኑ ንዝምልከቶ መልሲ መሃብ ብዝተኻእለ መጠን ልቓሕ ዘይምልቃሕ ዝኾነ ፅሑፍ ቅድሚ ምፍራምካ ብፍላይ ንውዕላት ብዝምልከት ንዝፈልጡ ኣማኼርካን ዓቕምኻ ምዃኑ ፈሊጥካን ምፍራም ናይ ትሕቲ ዕድመ ፆታዊ ምስልታት ዘርኢ ቪድዮታት ካብ ትፈልጦም ይኹን ካብ ዘይትፈልጦም ሰባት ብመንገዲ ዋትሳፕ ወይ ፌስቡክ መሴንጀር ምስ ዝለኣኸልካ ናብ ካልኦት ዘይምብታን ሕጋዊ ፃዕዳ ስራሕ እምበር ብፀሊም ዘይምስራሕ ኣዝና ክንጥንቀቕ ይግባአና እዩ። ከምዚ እንተጌርና ውሽጥና ክፈኽሰና እዩ። ፀቕጣ ኣእምሮ እውን ኣብ ልዕሊና ክሰፍር ኣይክእልን እዩ። ኣይኮነን ግን እንገብሮም ነገራት መጠኖም ዘይሓለው እንተደኣ ኮይኖም ኣብ ህይወትና ኣሉታዊ ፅልዋ ክሕድሩልና ይኽእሉ እዮም። ሓንሳብ ኣብ ጭንቀት እንተጢሒልካ ከዓ መምለሲ ክትረክብ ኣዝዩ ኣፀጋሚ እዩ። ኣብ መወዳእታ መስትያት ቤትና ነዚ ትማሊ ቀዳም ኣብ ጀርመን ፋስ ሒዙ ዝወፀን ብፖሊስ ጀርመን ብጥይት ዝተቐትለ ወዲ 26 ዓመት ኤርትራዊ ስደተኛ ንዕኡ መንግስተ ሰማይ ከዋርሶ ንስድርኡ ድማ ፅንዓት ክህቦም ትምነ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት
ተንቀሳቀስ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብያ ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ